بريزيدنت إسياس أفوركي بقات أما حدش عمل كتشن 10 شوعاتن قبل معتا مدبات هاجرن نعود صلو أقدس أهجراون زباون معباليتاتن زتوكرق على محتوى كايدو أبزلو مع 40 شوعاتن تري بإرتيفن دم صحفاش إيرتران بغتاس تفنوا على محتوى بريزيدنت إسياس نقند مدبات كتبا والمعات كتشن 10 شوعاتن ماكرو كتبا ورقات مفتار كوسدو صنحسو قمتاتن قسقاسومن سرعته دمو سرعتنياتات منغستن أفتاتمون محيال ناي سرح ديسيبلينين أفراينتن قداي منبر أبايتن صلوو أم منبرون كمون كيلا وعقم سر مقسقاس تخايد وفرن قسقاسوم سفيحو أبريهم أو كتشن 10 شوعاتن بأتوكرو خب سرح له مدبات المعاد ساعات ماي تحت غرزي مقعزة من رخابيتاتن كمون تمرتن تعنان أبزهابو سفيح مبريه بريزيدنت إسياس قرب إلكتريسي قدامنت ناي قدامنتات سلازخونه كاب تصبح نازنت عب غلعتات وهايبو سرح له مصنحو انت هنا جن إتا أب حرقيقو استتخلى 220 ميجا وات ناي ممجاو عقم زنبورو مدبر قبو كنكن كي تقبرلو نوح عمتات سلازنحه قداي قرب ساعات أبز حلف عمتات كبيد بدو خوينو مصنحو بزرزر دحر مبراه أو كتشن 10 شوعاتن كسام 220 ميجا وات زمنجو تدرابن ناي غاز ممنجوي كم اون ناي 80 ميجا وات ممنجوي تحداسي ساعات نموداد يسرح لهم زلو غليصوم نسته نصريت الاندسترين مدبات حرشان زوعل قرب ماين محاسون مس قرب ساعات قطاو متأثر كم زلو استقصى بريزيدنت إسياس ذاكل ماين مهلال كام نوح وانك سرح له مصنحو ابتوم سلسته نايل معات زباتات زبالو معراب كبساتات مبراغن ابس صرف عبيت حسبات دما كاب 350 مليون كسب 300 مليون كيبيك متر مايك تحستخايل خمزلو نزي بعد معنات كتقملو جن ناي معرغي مبزاصحن عدلان سرعه تخلو كموز لمع مريت كدالو سلازغبا مس غداي ساعات تحيزو يسرحلو خمزلو بريهم هلاو بقعون سلوتون تحت غرص مغعازيا مدري بحرن ايرن معبالو تبهاجر مسرتاو سلازخونه كابا قدست ناي لمعات مدباتنا يزبله بريزيدنت إسياس بغندو ناي مغعازيا بحرن ايرن بدها خوينو بمصنحو كنت زلخ معبل كم زي كالب بمتقاس بدرجه عالم بقعات زلو تحت غرص مودات كمون تحت غرص مغعازيا مدرن معبال بقدامنتات مدب تتحيزو لهم زلو غليصوم تحت غرصنا يتم مسرتاويا محبراዊ አገልግሎታት ዝኾኑ ትምርትን ጥዕናን ምዕባል ዝወፀውጥን ምትግባሩን ነትጸንሐ ብግቡእ ምግምጋም ከም ዘድሊ ጽላት መራኸቢታት ምዕባል ከዓ ኣብ 2017 ዝስራሐሉ ውዱእ መደብ ከም ዘሎ ኣነጺሮም ቃለ መሕተት ፕሬዝዳንት ኢሳያስ አፈወርቂ ጽባሕ ቀዳሙን ክቕጽል እዩ ሚኒስትር ትምህርቲ ተማለን ሎምና መደባት ስራሕ 2017 ዝተኣኺባ ኣቃኒዑ ጋዜጠኛ ዳናይት ገብረህይወት ተኸታተላ ዝዳለው ተጸጻብ ቀጺሉ ቀርብ እዩ ሚኒስትር ትምህርቲ ገምጋም ንጥፈታት 2016 በሓፈሻ ምሕደራዊ ሸነኹ ድማ ብፍላይ ብምክያድ ኣመደባት ስራሕ 2017 ዘትዩ ኣብቲ ብ26-27 ጥሪ ኣብ ኣዳራሽ ሚኒስትር ትምህርቲ ዝተኣነ ኣኼባ ሚኒስትር ትምህርቲ ኣቶ ሰመረ ርእሶም ኤርትራ ኣብቲ ብ2000 ዓመተ ምህረት ኣብ ሴኔጋል ኣብ 2015 ድማ ኣብ ደቡብ ኮርያ ዝተኻየደ ዋዕላ ትምህርቲ ንኹሉ ብምስታፍ ንውሳኔታቱ ከም ዝረዓመቶን ትግባርኡ ከም ዘረጋገፀትን ብዘይካዚ ሾቶታት ዘላቕ ምዕባለ 2030 ናይ ውድብ ሕቡራት ሃገራት ኣብ ቀዳምነታት መደባ ሰሪዓ ትሰርሓሉ ከም ዘላ ገሊጹ እቲ ኣኼባ ኣብ ኩነታት ተማሃሮን መምህራንን ጽልው ኣብ ምዕባለ ትምህርቲ ምንጻር ትካላዊ ዝምድናን ኣፈጻጽማ ስራሕን ኣብ መንጎ ኣካላት ሚኒስትሪ ትምህርቲ ከምኡውን ሽርክናን ተዋሳእነትን ሚኒስትሪ ኣብ ኣህጉራዊ ትምህርታዊ መድረኻት ኣብ ዝብል ሰለስተ ሕመረት ጉዳያት ኣተኪሩ ብሰፊሑ ተማያይጡ ብዘይካዚ ምድላው ውጥን ስራሕ ምክትታሉን ትግባሩን ኣባይታ ምዘናን ውጽኢት ብመንጽር ዝተገብረ ወፍሪ ኣብ ዝብሉ ዝተኣስሩ መሰረታዊ ረቑሒታት ብምልዋጥ ሓሳባት ተኻይዱ ሚኒስተር ሰመረ ኣብ ዝሃቦ መዕፀው ቃል ብኩለንትኑ ብቁዕን ሃገራውን መንእሰይ ንምህናጽ ሓባራዊ ጻዕሪ ክዓዝዝ ከም ዝግባእ ኣስሚሩሉ ኣብቲ ናይ ክልተ መዓልታት ኣኼባ ሓለፍቲ ክፍልታትን ጨናፍርን ሚኒስትሪ ትምህርቲ ዋና ዳይሬክተራት ማሕበራዊ ኣገልግሎት ዞባታት ከምኡውን ወከልቲ ሚኒስትርታት ህግደፍን ሃገራውያን ማሕበራትን ተሳቲፎም ነይሮም أبزوادو بأسات 4 مليون نقفاس تهانسة زمنا مخزن مرود زردنش أقولت كيف جميرو أبتزوبا وانا دايركتور في الحرشة مريتن أتو هاي المكايل إيوب نيرين أبزهاب حبريتها تمتحبار من كسي إرتران أوروبا حبريتن سهانسة زمنا مخزن 14 كونتال دنش ناي معقاب عقم زلو خينو زدلت احتغل صاون مياون عقم كم تواد دلو قليتهم الزمنا مخزن كاب حماماتن بالعاتن نتعزوخن مرود زري أم عقابن بدرجة زبات سنة حسرتات مرود زردنش أم ملان أبركتو زهلو قال كم زي تمتقيسو دما حرستو تخفيت لهم زلو بايتا كتقوملو اتحساسيبهم
المعت جرادين بقعتو استرغاغص زري بفلاي دما زردنش بتزدليو متن كرخبو خمزي صنحو خموصيتو دما فراينتومن اتوتومن بو مسارت يصلو منبارو منصار اب قصال بستغير زلو وفري تتابعهم نتفتاتهم كدنفو تسبيت كم زغبر غليصوم አቶ ኃይለ ሚካኤል ሞዳታ አብተ መخزን ጽዕቀብ ዘርድንሽ በኢንስቲትዩት ሕርሻ ምርምር ሓልሓለ በቃዓቱ ዝተረጋገጸን በአብነታውያን ሓረስቶት ውጽኢቱ ዝተገምገመን በመዃኑ አልማዕጀራዲን ምሕስነቱ ዘይተረጋገጸ አዝርቲ ካብ ምጥቃም ክቁጠቡ መኺሮ ጨንፈር መጓዓዝያ ምድሪ ዞባ ማእከል ህዝቢ ካብና ብርታዕ ዋጋ ንኽመላለስ ዋጋ ነዳዲ ምሕሳር ሓድሽ ታሪፍ መውጽኡ ይፍለጥ ይኹን እምበር ገለ አገልግሎት መጓዓዝያ ዘይሕጋዊ ታሪፍ ይኽፍላ ስለ ዘለዋ ህዝቢ ክንቅሐለን ጻውዒት ቀሪብሎ ወኪል ኤሪና ዮናታን ያቢዮን ዘዳሉ ዘጣብ ሸዊት ገብረ ብርሃን ከተቀርበያ ህዝቢ ዘይሕጋዊ ታሪፍ ንዘኽፍላ አገልግሎት ህዝባዊ መጓዓዝያ ከቃልዕ ሓላፊ ጨንፈር መጓዓዝያ ምድሪ ዞባ ማእከል አቶ በየነ ተስፋ ማርያም ጸዊዑ ነሪና ብዛባ ሓበሬታ አቶ በየነ ንህዝባ አገልግሎት መጓዓዝያ ዝህባ ብፍላይ ድማ ታክሲ ዝደልዮም መጠን ነዳዲ ዕደላ ስለ ዘለዋ ማዓትን ለይትን ኣብ ፍሉጥ መስመር ካብን ናብን ኣብ ዝንቀሳቀሳሉ ልዕሊ 10 ናፋ ከኽፍላ ከም ዘይፍቀድን ከም ዘሕትተንን ኣስሚሩሉ ካብቲ ዝነበረ ምእኩል ኣሰራርሓ ዝነበረ መንግስቲ ፋሒሎም ክሰርሑ በቲ ክሓትዎ ፀንሑ ፈቂድሎም ኣሎ ናይ ብሓቅካ ውፅኢታዊ ብወገና ንኩሉ ተቋጻጺርካ ትወጽሕ ይኮነን እቲ ዝግብኦም ከዓ ወሃቦም ኣሎ ነዳዲ ከም ድላዮም ክንረኽቡ ገይሮም እቲ ነዳዲ ክሓትለን ፀንሑ ኩለን ናይ ነፍታ ኮና ናይ ቤንዚን እኩል ወሃብ ኣሎ ስለዚ ፋሒሎም ዝሰርሑ መብዛሕትኦም ዘተሃብዑ ዘይልሙድ ቦታታት ዘላማምዱ ኣለዉ ገለገለ ውሕዳት ግን ብፍላይ መንእሰያት ዝተኻረዩወን ተሓቢኦም ካብ ዋናታት ሰራሕተኛ ኢሎም ዝወስድወን እዚኣቶም ዝያዳ እቶት ክረኽቡ ኢሎም ንህዝቢ ዝውፅዑ ከም ዘለዉ ይርዳእና እዩ ብመገዲ ማሕበሮም ክቋጻጸር ዝተፈላለዩ ድፍኢታት ክግበር ፀኒሑ እሱኳ ዕውስ ኣይኮነን ሕጂ ግን ንሓንቲ ማኪና ንሓንቲ ታክሲ ሓንቲ መዘወር ክትወሃብ ኣለዋ ዝብል መምርሒ ወፅዩ ብኡ መሰረት ክሳብ 600 ዝኸውን ሓድሽ መዘወር ፍቃድ ተዋሂቦም ኣሎ ምናልባሽ ካብኡ ስዒቡ እውን እቲ ክብድ ዝበለ ምቁፃር ክካየድ ከም ዝኾነ ዝኣምን ብወገን ህዝቢ እቲ ጉድለታት ናይ ምሕባር ዳርጋ ከምቲ ድለ ኣይኮነን ብቴሌፎን እኳ ዝሓበረ ግድን ኣብቲ ቤት ፅሕፈት ምፅእ ወይ ከዓ ምስ ሰብ ምርኻብ ኣየድልን ሓበሬታ እንድሕሪ መፅያ ብቐጥታ ነቲ ዋና በደል ዝፈፀመ ዋና ማኪና ዋላ ሰራሕተኛው ፀዊዕኻ ስጉምቲ ስለ ዝውሰድ እቲ ዝውሰድ ከዓ ካብ ናይ ሓደ ወርሒ መቕፃዕትን 5000 ናቕፋ መቕፃዕትን ዘይውሕዝ ስለ ዝኾነ ኩሎም ወነንቲ ታክሲ ማሕበር ታክሲ ህዝቡን ዝፈልጦ እዩ ወነንቲ ታክሲ ኣብ ዝሃብዎ ርእይቶ ብፍላይ ኣብ ግዜ ምሸት ኣብ መስመራት ሰንበል ጎዳይፍ ዓዲ ኣቤቶ ቃሓውታን ዓዲ ሰጉዶን ኣብ ምምላስ ሰብ ስለ ዘይርከብ ኣብ ታሪፍ ዳግመ ግምት ክግበር ሓቲቶም መንግስቲ ልክዕ ድጎማ ገይርልና 30 ገይርልና ጽቡቕ ዝሰርሓልና ብ10 ቅርሺ ማለት እዩ ቁርብ ምሸት ክኸውን ከሎ ግን ብኔው ተመላሽ ተንስን ኮንትራት ኢልና ንሰብ ንጎድዶ ምሸት ክትኮይኑስ ቁርብተይ 15 ድዩ ገለ ግብር ኣቢልካ ከም ደይ ውፃዕት ሰብን التاكسن كي يوصعن كاني خسرح ندادي 30 قرشنا نملأ ب30 قرشنا نملأ نتوم تسافرت كا ب10 قرش حسابنا نكفلهم كساب كاب نغهو كساب ساعات شعات تمشيت يدسرح سودما ب10 قرش حساب سرح مالتيو تصدقت ناي بوتا አለው زي مطعم አለው ናይ ትራፊክ تصدقت ብዙ ትሬኻ ነተሰውን ከዛረብ ካዩ ካፍት ቦታ ተበገዝ ብሎ አሁን አለው ትራፊካት እጅ በጣም የምደሸግሩና ምክንያቱም ገና ደው ክትብልን ተአለ ካብዝ ክብሉ አሁን ሃደ ሙቹ ቦታ የለን እቲ ሙቹ ቦታ ዘይ ምህላው ካን ሃደጋን ጥበት አለው ነተሰውን ድማ እቲ ድሌት ናይ ተሰብ ከይተሰሞን አጋቲው ጨንፈር መጓዓዝያ ምድር ዞባ ማእከል ኣብ መስርሕ ምሕዳስ ፈቃድ መምርሕ መኪና መርመራ ጽዕና መኪና መቆጽጻር ኣብያተ ትምህርቲ መምርሕ መኪናን መጓዓዝያ ከተማን ገጠርን ይነጥፍ بزكاده عتم مقتصار دما بزحلف عمد عنا نمرغغاص مرمرا ካብ ዝገበራ 27000 መካይን 23000 ከዓርፋን ከለዋ እተን 4000 ድማ ካብ አገልግሎት ዶ ከም ዝበላ መምራሕ መኪና ካብ ዝተማሃሩ 8500 ድማ 5500 ጥራይ ከም ዝሓለፉ ጸብጻባቱ የረድኡ ኣብ ምሕደራት ከባቢ ኣቦ ክሊማ ሓርሲለ ራሓይታ በይሉልን ወደን ንዞባ ዶብ ደንካልያን ተጠቃምነት ህዝቢ ኣብ ማሕበራዊ አገልግሎት ብሓፈሻ ትምህርቲ ድማ ብፍላይ ዝትርክባት ተኻይዶም ዋና ዳይሬክተር ክፍለ ማሕበራዊ አገልግሎት ዞባ ዶብ ቀይሕ ባሕሪ አቶ ሐመድ ዓልብ ዝሃቦ መግለጺ መውዳድ ማሕበራዊ አገልግሎታት ካብ ቀዳምነታት መደባት ልማዓት ምዃኑ ብምጥቃስ ተጠቃምነቶምን ኣተዓቃቅቦምን ምሕያል ተራና በርክቶን ህዝቢ ዘዕዝዙን ፈታት ክድፋ ኣሎም ኣዘኻኺሮም
ኣብቲ ንዑዙባት ዋዲገን ኣብ ኣገልግሎት ህዝቢ ዝወዓላት ካላት ማሕበራዊ ኣገልግሎት ኣብ ዕለታዊ ህይወት ህዝቢ ዓባ ኣስተዋፅኦ ክገብራ ምጽናሕን ዝተቐሰ ኣቶ ሕመድ ነበርቲ ብዝግባእ ክጥቀሙለን ፀዊዑ ሓላፍ ጀንፈር ሚኒስትሪ ትምህርቲ ኣብቲ ዞባ መምህር እድሪስ ዓልቦ ወገኑ ኣብቲ ንዑዙባት ዋዲግን ዘሎ ትሕተ ቅርፂ ትካላት ትምህርቲ በቲ ሓደ ተሳታፍነት ተምሃሮ ኣብ ማደ ትምህርቲ ድማ ብትኻልእ ብሰፊሑ ድሕሪ ምብራህ ኣብ ተሳታፍነትን ተገዳስነትን ገና ጻዕርን ስራሕን የድሊ ከም ዘሎ ኣብሪሆም ተሳተፍቲ ብወገኖም ጠንቂ ትሑት ተሳታፍነት ተምሃሮ ማደ ትምህርቲ ዝኾኑ ልምድታትን እዋናዊ ፀገማትን ብውህደት ንምእላዮም ከም ጽዕሩን ደቆም ከም ዘተባብዑን ኣረጋጊጾም ሱቅ ሻዕቢ ከተማ ተሰነይ ትፍለጠሉ ህዝባዊ ንግዳዊ ማእከል እዩ ጭቅጭቅ ዝበለን ንጽህና ዝጎደሎን ብምንባሩ መንግስቲ ብዘመናዊ ኣገባብ ካንጾ ይወሲኑ ድሮውን ዝዓበየ ክፋሉ ተዛዚሙ ኣገልግሎት ክህብ በቂሎም ወኪል ኤሪና ዱንያ ግብረ ማርያም ዘዳለው ጸብጻብ ኣዜብ ብርሃነ ተወርባያ بزمناو أجاباب استهانت بسوق شعب الزفلت أب حنبرت كتمات تسني زركب نقداو ماكل زعبي كفالو تزازيمو أقول قلت كم جمرة أكيد سرح نوزوات تسني آتو تسفاز قعواز قحبيرو استفار على الشباب كاب سودان زوسو كملو كبسان متحاتن استأخذوا أزواتازي سفيعنا نقداو مقصاص يكايديو بزوح جنزب اللعواتو بزوح سرحات يكايدو بزوح ناي متأنا جد بوتاتات مالك بتكرسي بيت مجبي داشا هينو كل سبب كم مزانا بوتات تقوم عليه هنت أو سرحت نيتي 34 انتقالات زت غال الماكل جزي كون توسده أبزوان زيت 20 شدشة ملو بملو تتأفيفو ناقل قلت كم زباق عيو آتو تسفاز نيرينا حبيرو منغستي أبي فتشهن عسكر تحدن موداتا جميرو كسع مفارق فتشهن عسكر تخلتن اتهنسا سرح كم زلو توديو كساب كتشحن عسر شدشتن كاني زي اما فصمتا بصح مالتي سلازي لك كم تزنبر قرصو خوينو حجون زي تهنسا تشريو اغلغل جميرلو اتحاد اشتكالات نتو مقدمو ابت بوتا زنطفو زنبرو زيغاتات كم توهبن بمتقاس 25 ميتاويت نايت واغا اقدمهم كم زخفلو زترف دما وشت 10 عامتات كسعبو مهانم ابريهو واننتن تገልገልትን ኣብዝሃቦ ርኢቶ እቲ ስፍራ ቀዲሙ ንጽህና ይጎሎ ከም ዝነበረ ብምዝካር በዘመናዊ ኣገባብ ምህናጡ ንጽፉፍነት ዝወሃብ ኣገልግሎት ዓብሮ ቆሕም ምዃኑ ሓቢሮም ሱቅ ሻዕቢ ከተማ ተሰነይ ኣብ 1991 ካብ ስደት ብዝተመለሱ ዜጋታት ዝተበገሰ ዕሙር ህዝባዊ ዕዳጋ እዩ ሻው አገልግሎት አቪዬሽን ኣብ ርእስታ ቀዲሙ ዝሓቢሮ ፀንሐ ካብና ብን ከተማታት ኣስመራ ባፅዕን ዓሰብን ዘካየዱ በረራታት ካብና ብን ኣስመራን ሳዋን ክልተ መዓልቲ ሰሙን በረራ ክጅመር ምዃኑ ፍሊጦ መሰረት ወፂኡ ዘሎ መደብ ካብ 3 ለካቲት ጅምር አገልግሎት ወትሩ ዓርብን ሰንበትን ይካየድ እዛ 56 ተሳፈርቲ ብትሕዝ ንፋሪት ዝወሃብ አገልግሎት ኣብ ቀረባ መጻን ኣብ ካልኦት ከተማታት ሃገርናን ዞባናን ንምስፍሑ መደብ ኣሎ መሸጣ ትኬት ኣብ ቤት ጽሕፈት መገዳይር ኤርትራ በስመራ ባፅዕን ዓሰብን ከም ዝካየድ ዝሓበረት ኩባንያ ዋጋታት ንንጽልን ድርብን ጉዕዞ ካብ ህጻናት ክሳብ ዓበይቲ ብዝርዝር ወፂኦም ዘሎ ንኤሪና ሓቢሮም ኩባንያ ሓፈሻዊ አገልግሎት አቪዬሽን ብተወሳኺ ብምኽንያት ኣስተርእዮ ካብ ዕለት 28 ክሳብ ዕለት 30 ጥሪ ካብና ብን ኣስመራን ባፅዕን ፍሉይ አገልግሎት በረራ ሰሪዕኩም ዘሎ ኣፍሊጦ